እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ሰላም ሰሙናዊ መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፂ ፖሊስ ኤርትራ ንሎሚ እውን ከም ቆጸራኣ ዝተፈላለዩ መደባት ሒዛ ኣብ ሰዓታ ተረኺባ ኣላ። ፈለማ ብዜና ፖሊስ ክንፍልም ኢና። ናብ ተረኛ ኣንባብ ዜና። ሰላምን ጥዕናን ምነ ዝኸበርኩምን ዝኸበርክን ሰማዕቲ ድምፂ ፖሊስ ኤርትራ፣ ንሎም ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ኣለኹ። ኣንባብ ዜና ኤርምያስ ኣስፋ። ሰናይ ምክትታል። ሞት ዘስዓበ ሓደጋ መኪና ኣጋጢሙ። ወዲቑ ዝተረኽበ ገንዘብ ብመገዲ ፖሊስ ናብ ኣረከብቲ ተረኪቡ። ኣብ ስርቂ ካብ ገዛ ተዋፊሩ ዝጸንሐ ተታሒዙ። ፖሊስ ኬንያ 10 ተጠቀምቲ ማሕበራዊ መራኸቢታት ቀይዱ። ኣብ ንግዲ ዕፀ ፋርስ ተዋፊሮም ከም ዝጸንሑ ዝተገልጹ ጥርጡራት ተቐይዶም። ብቕትለት ሓንቲ ድሙ ዝተጠርጠረ ማሌዥያዊ ይቕየድ። እዚ ድምፂ ፖሊስ ኤርትራ እዩ። ዝርዝራት ዜና። ብ20 ጥቅምቲ 2022 ኣብ መስመር ዓዲ ዃላ ሓደጋ መኪና ኣጋጢሙ። ነቲ ፍጻመ ሓደጋ ኣመልኪቱ ሓላፊ መርመራ ሓደጋ ፖሊስ ትራፊክ ዞባ ደቡብ ጳውሎስ ኪዳነ ንድምፂ ፖሊስ ከም ዝገለጾ፣ 30 ዓመት ዝዕድሚኡ ተስፋ ማርያም ዕቑባጼን ወልደ ማርያም ላንድ ክሩዘር ER 1 B 4263 መሪሑ ካብ መንደፈራ ናብ እንዳ ገርጊስ እናተጓዓዘ ኣብ ከባቢ ቀልቀል ዓዲ ኾተዮ ክበጽሕ መኪንኡ ከም ዝተገልበጠት ኣረዲኡ። ከም ሳዕቤኑ ምስኡ ተሳፊሩ ዝነበረ 56 ዓመት ዝዕድሚኡ መንግስቲ ኣብ ገብረ ማርያም ነባይ ኣድራሻ ዓዲ ሓምለ ክመውት ከሎ፣ መራሕ መኪና ዝርከቦም ካልኦት ሸውዓተ ሰባት ቀሊል ማህሰይቲ ከም ዝወረዶምን ኣብ ንብረት ድማ 50,000 ናቕፋ ዝግመት ዕንወት ከም ዝበጽሐ ሓላፊ ሓደጋ መርመራ ዞባ ደቡብ ሓቢሩ። ኣብዘን ዝሓለፈ ኣዋርሕ ናይ 2022 ኣብ ህይወት ሞትን መቑሰልትን ኣብ ንብረት ድማ ዕንወት ዘኸተሉ ሓደጋታት መኪና ከጋጥሙ ከም ዝጸንሑ ዝገለጸ ፖሊስ ትራፊክ ዞባ ደቡብ፣ መራሕቲ መካይን ኣብ ጉዕዞኦም ሸለልትነት፣ ኣልኮላዊ መስተን ናህርን ኣወጊዶም ብህድኣትን ተጠንቂቖምን ክመርሑ ከም ዝግባእ ኣተሓሳሲቡ ኣሎ። 10 ዓመት ዝዕድሚኦም ክብረት ዮናስ ገብረ የሱስን ተመስገን ዮናስ ገብረ የሱስን ዝተባህሉ ተምሃሮ ቤት ትምህርቲ ፍረ ሰላም ኣስመራ ዝኾኑ ማናቱ ኣሕዋት ብ19 መስከረም 2022 ቅድሚ ቀትሪ ኣብ ከባቢ ገጀረት እናተንቀሳቐሱ ከለዉ ወዲቑ ዝረኸብዎ 2,100 ናቕፋ ናብ ቀዳማይ መደበር ፖሊስ ዞባ ማእከል ኣረኪቦም። ብመሰረት ሓበሬታ ቀዳማይ መደበር ፖሊስ፣ ገንዘብ ጠፊእኒ ዝብል ኣመልካቲ ስለ ዘይቀረበ፣ ንጥፉእ ገንዘብን ንብረትን ብዝምልከት ዝወፀ መምርሒ ፖሊስ ኤርትራ ናይ ሓደ ወርሒ ገደብ ግዜ ብምእካሉ፣ እቲ ገንዘብ ኣብ ቅድሚ ስድራ ቤቶም ንኣረከብቲ ከም ዝተዋህበ ተፈሊጡ። እዞም ሃብሮማት ዝኾኑ ማናቱ ቆልዑ ነዚ ቅዱስ ተግባር ካብ ወለዶምን ከምኡውን ኣብ መራኸቢ ብዙሓን ፖሊስ ማለት ሬድዮ ድምፂ ፖሊስን መጽሔት ህዝብን ፖሊስን ካብ ዝእንጎዱ ፍጻመታት ሰናይ ተግባር ክመሃርዎ ከም ዝኸኣሉ ብምጥቃስ፣ ካልኦት ቆልዑን መንእሰያትን ኣብነቶም ክስዕቡ ተላብዮም። ተሳትፎ ሰናይ ተግባር እናሰሰነን ከም ባህሊ እናሰረጸን ዝመጽእ ዘሎ ጽቡቕ ልምዲ ብምዃኑ፣ መላእ ሕብረተሰብ ክስዕቦን ከም ተኽሊ ክኹስኩሶን ፖሊስ ዞባ ማእከል ኣዘኻኺሩ። ኣብ ከባቢታት ጎዳይፍ፣ ቃሓውታን መርሓኖን ካብ ድኳንን ጀራዲንን ሰረቐ ብምትሕብባር ህዝቢ ከም ተታሕዘ ሻብዓይ መደበር ፖሊስ ዞባ ማእከል ኣፍሊጡ። እዚ ሓበን ተኽለ ሃይለ ዝተባህለ ጥርጡር ኣብ ሰዓታት ለይቲ ሊኬቶ ብምስባር ኣብ ከባቢ ጎዳይፍን ቃሓውታን ካብ ዝርከባ ኣርባዕተ ኪዮስኮታት ልዕሊ 17,000 ናቕፋ ዝትመን ንብረት ክሰርቕ ከሎ፣ ቅድሚ ሓደ ዓመት እውን ኣብ መርሓኖ ዝተፈላለዩ ናውቲ ሕርሻ ሰሪቑ ምንባሩ እቲ መደበር ፖሊስ ወሲኹ ሓቢሩ። ተመሳሳሊ ገበን ንምፍጻም እናተንቀሳቐሰ ከሎ ዝጠርጠርዎ ኣብ ሓለዋ ተመዲቦም ዝነበሩ ሰባት ንፖሊስ ብዝሃብዎ ሓበሬታ ክተሓዝ ከም ዝኸኣለ ዝሓበረ ሓላፊ ምርመራ ገበን ሻብዓይ መደበር ፖሊስ ዓብደርሒም ኣሕመድ፣ ካብቶም ግዳይ ስርቂ ዝኾኑ ሰባት ከየመልከቱ ዝጸንሑ ከም ዝነበሩ ድሒሩ ብዝተኻየደ ምርመራ ክረጋገጽ ከም ዝኸኣለ ኣረዲኡ። በዚ ኣጋጣሚ ሻብዓይ መደበር ፖሊስ ዞባ ማእከል ንዘጋጠሙ ፍጻመታት ስርቂ ይኹኑ ካልኦት ገበናት ከይተናኸፍካ ኣብ ግዜኡ ንፖሊስ ምሕባር ኣብ ምቅላዕ ገበነኛታት ሓጋዚ ምዃኑ ብምጥቃስ፣ ህዝቢ ብንቕሓት ከዘውትሮን ንስርቂ ዝዕድሙ ሰንኮፍ ኣተሓሕዛ ብምውጋድ ንብረቱ ከውሕስን ኣዘኻኺሩ። ናብ ዓለም ለኻዊ ዜና ፖሊስ ንሰግር ኣለና። ምክትታልኩም ምሳና ክትቅጽሉ ብኽብሪ ንዕድም። ፖሊስ ኬንያ ኣብ ውልቃዊ ህይወት ስድራ ቤት ፕረዚደንት ዊልያም ሩቶ ዝርከቦም ላዕለዎት መኮንናትን ኣመሓደርትን እታ ሃገር ብምትኳር ጸለመ ኣብ ምንዛሕ ተዋፊሮም ከም ዝጸንሑ ዝገለጾም 10 ተጠቀምቲ ማሕበራዊ መራኸቢታት ዝኾኑ ጥርጡራት ኣብ ትሕቲ ቀይዲ ከም ዘእተወ ገሊጹ። ሰብ መዚ ፖሊስ ኬንያ ብመሰረት ዝሃብዎ ሓበሬታ፣ ጥርጡራት ነዚ ናይ ጸለመ ተግባራቶም ብመገዲ ማሕበራዊ መራኸቢታት ፌስቡክ፣ ትዊተርን ኢንስታግራምን ኣብ ልዕሊ ኣቐዲሞም ዝተገልጹ ላዕለዎት ሰበ ስልጣን እታ ሃገር ኣብ ብልሽውና ሰረት ዝገበረ ናይ ሓሶት ጎስጓሳት ንህዝቢ ኣብ ምዝርጋሕ ተዋፊሮም ምጽንሖም እዩ ዝፍለጥ። እቶም ሰብ መዚ ወሲኾም፣ ጥርጡራት ህዝቢ ኣብ ልዕሊ እዞም ላዕለዎት ሰበ ስልጣን ንዝነበሮ እምነት ብምጉዳል፣ ኣብ ዝሓጸረ ግዜ ናብ ቅድሚ ሕጊ ዝቐርብሉ ኩነታት ንምቅልጣፍ ዋና ዕላምኦም ምንባሩ ብምምልካት፣ እቲ ናይ ጸለመ መስርሕ ዛጊት መንነቶም ብዘይተሓበረ ዓበይቲ ናይ ንግዲ ኩባንያታት ስዉር ድፍኢት ከም ዝነበሮ ብመርመራ ተረጋጊጹ ከም ዘሎ ኣፍሊጦም። ኣብ ኣፍሪቃ ካብ ዘለዋ ሃገራት ኣብ ቴክኖሎጂ ስርዓተ ሓበሬታ ቅልጡፍ ገስጋስ ተመዝግብ ከም ዘላ እትጥቀስ ኬንያ፣ ኣብ ማሕበረ ቁጠባዊ ጽላት እወታዊ ዓወታት ከተመዝግብ እኳ እንተኸኣለት፣ ብኣንጻር እዚ መርበባት ኢንተርነት እናተጠቐምካ ዝፍጸም ገበናት ስርቂ፣ ምትላል፣ ጸለመን ምፍርራሕን ኣብታ ሃገር ብዘሰክፍ ደረጃ ሱር ሰዲዱ ብምህላው ኣተሓሳሳቢ ኮይኑ ከም ዘሎ ዝተፈላለዩ ምንጭታት ይገልጹ። ፖሊስ ኬፕ ታውን ደቡብ ኣፍሪቃ፣ ኣባላት ጉጅለ መርበብ ንግዲ ዕጸ ፋርስ ብራዚልን ደቡብ ኣፍሪቃን ምዃኖም ዝተገልጹ ጥርጡራት ምቕያዱ ኣፍሊጡ። ብመሰረት ሓበሬታ ኣዛዚት ፖሊስ እታ ከተማ ኮሎኔል ካትሎጎ ሙጋለ፣ ጥርጡራት ኣብ ትሕቲ ቀይዲ ክኣትዉ ዝኸኣሉ፣ ፖሊስ ደቡብ ኣፍሪቃ ምስ ፈደራላዊ ፖሊስ ኣውስትራልያን ፈደራላዊ መርመራ ገበን ሕቡራት መንግስታት ኣሜሪካ፣ FBI-ን ብምትሕብባር ድሕሪ ዘካየድዎ ስርሒታት እዩ። እቲ ኮኮይን ዝዓይነቱ ዕጸ ፋርስ ካብ ብራዚል ናብ ርእሰ ከተማ ፕሪቶርያ ትጓዓዝ ኣብ ዝነበረት ጃልባ ክተሓዝ ከም ዝኸኣለ ዝሓበረት ኮሎኔል ሞጋለ፣ ዋጋ ናይቲ ኣብ ትሕቲ ቁጽጽር ዝኣተወ 805 ኪሎ ግራም ኮኮይን 400 ሚልዮን ባጤራ እታ ሃገር ዝትመን ምዃኑ ኣረዲኣ። ንመስርሕ መርመራ ምርኩስ ብምግባር ሙጋለ ከም ዝሓበረቶ፣ ኔይል ፔተር ቫን ዝተባህለ 40 ዓመት ዝዕድሚኡ ጥርጡር ምስታ ጃልባ ድሕሪ ምትሓዙ፣ ሰለስተ ካልኦት ኣባላት ናይታ መርበብ ድማ ኣብ ገማግም ባሕሪ ከተማ ፕሪቶርያ እናተዘናግዑ ከለዉ ኣብ ትሕቲ ቀይዲ ክኣትዉ ክኢሎም። እዚ ከምዚ ኢሉ ከሎ፣ ካብን ናብን ብራዚልን ደቡብ ኣፍሪቃ ኣብ ንግዲ ኮኮይን ናይ ዝተዋፈረ ጉጅለ ኣባላት ምዃኖም ዝእመነሎም ካልኦት ሸሞንተ ጥርጡራት ባዕሎም ንፖሊስ ኢዶም ድሕሪ ምሃቦም ንኣድላይ መርመራ ከም ዝተቐየዱ ኮሎኔል ሞጋለ ሓቢራ። ንሳ ወሲኻ፣ ኣብ ኢድ ጥርጡራት ዝጸንሐ 18.6 ሚልዮን ባጤራ እታ ሃገር ዝግመታ ሰለስተ ጃላቡን ብዙሑን ዓይነቱን ዘይተገልጸ ዕጸ ፋርስን ገንዘብን ተሃጊሩ ናብ ካዝና መንግስቲ ኣታዊ ክኸውን ከም ዝኸኣለ እውን ኣነጺራ። ናይ መወዳእታ ዜና ፖሊስ። ኣብ ማሌዥያ ሓደ ስሙ ዘይተጠቕሰ ጥርጡር ንሓንቲ ድሙ ካብ መበል 15 ደርቢ ናይ ሓደ ህንጻ ብጭካነ ደርቢ ብምቕታሉ ብዋናታ ድሙ ክሲ ተመስሪትሉ ከም ዘሎ ተፈሊጡ። ጉዳይ እቲ ጥርጡር በቲ ኣብ 2015 ንድሕነት እንስሳታት ዝተደንገገ መቕጻዕቲ ሕጊ ይረአ ምህላውን ብጉጅለ ተጣበቕቲ መሰል እንስሳታት እታ ሃገር ኣብ ምጽራይ ከም ዝርከብን ሓደ ካብ ሓለፍቲ እታ ጉጅለ ዝኾነ ራጀስ ናጋርጃን ሓቢሩ። ንሱ ወሲኹ፣ ዝኾነ ሰብ ኮነ ኢሉ ኣብ ልዕሊ እንስሳታት ቅትለት ምስ ዝፍጽም፣ ብውሕዱ ክሳብ 20,000 ገንዘብ ናይታ ሃገር ክቕጻዕ ከም ዝኽእል ብንጹር ሰፊሩ ከም ዘሎ እዩ ዘረድእ። በዚ መሰረት፣ እዚ ስሙ ዘይተጠቕሰ ጥርጡር ነቲ ጉዳይ ምሉእ ብምሉእ ከም ዝወዓሎ ምስ ዝረጋገጽ፣ በቲ ዝወጸ ሕጊ ገንዘባዊ መቕጻዕትን ክሳብ 3 ዓመት ማእሰርትን ክፍረድ ከም ዝኽእል እዩ ዝግለጽ። ኣብ ማሌዥያ፣ ቅትለት እንስሳ ልሙድ እናኾነ ብምምጽኡ፣ እቲ ዝተደንገገ ገንዘባዊ መቕጻዕቲ ክውስኽ ከም ዘለዎ እቶም ተጣበቕቲ መሰል እንስሳታት ተማሕጺኖም ኣለዉ። እምበኣርከስ ዝኸበርኩም ዝኸበርክን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝተዳለወ ዜናታት ፖሊስ እዞም ክትከታተልዎም ዝጸናሕኩም እዮም ነይሮም። ዝተረፉ መደባት ድምጺ ፖሊስ ክትከታተሉ ብኽብሪ እናዓደምኩ ብወገነይ ሰላም ወሰናይ። ኣብ መደብ ምክልኻል ገበን ብኤርምያስ ኣስፍሃ ዝተጻሕፈ ዓንቀጽ ሸለል ምባል ንቂምታ ዝፍውስ መድሃኒት ዝብል እዩ ክኸውን ኣቤል ኣብርሃም ከቕርቦ እዩ። ቂምታ ከም ክቱር ሕርቃን፣ ሕሉፍ ቅርሕንትን ጽልእን ዝኣመሰሉ ኣሉታዊ ኣተሓሳስባታት ንኸተማዕብል ዝድርኽን ንቕኑዕ ሕልናኻን ኣመለኻኽታኻን መሪዙ ዘይተደለዩ ስጉምትታት ከም እትወስድ ዝገብር ሓደገኛ ባህሪ እዩ። እዞም ስምዒታት ዘሕደረ ሰብ ውሽጣዊ ስምዒቱ ገንፊሉ ነቲ ዘቐየሞ ሰብ ንምጉዳእ ስጉምቲ ክወስድ እዩ ዝህንደድ። እዚ ድማ ናይቲ ብሕጊ ዘሕትቶ ገበናዊ ተግባር ግጉይ ውሳነ እዩ። ገለ ካብቶም ኣብ መደበራት ፖሊስ ብቕትለት ወይ ኣካል ምጉዳል ዝኽሰሱ ጥርጡራት፣ ብእከለ ተደፊረ፣ ተጸሪፈ ወይ እውን ተናዒቐ፣ ክብረይ ተቐንጢጠ ወዘተ ብዝዓይነቱ ድኹም ኣተሓሳስባታት ኣብ ግርጭታት ተጸሚዶም ገበን ከም ዝፍጽሙ እዮም ዝዛረቡ። ሕማቕ ስለ ዝገበረኒ ቂምታ ሒዘ ሕነይ ክፈዲ ቀቲለዮ። ሕማቕ መዓልቲ ውዒለ ክፍጽሞ ኣይነበረንን ብምባል ሰኣን ሸለል ምባልን ብዓቕሊ ምስትውዓልን ንገበን ከም ዝተቓልዑ ኣብ ድምጺ ፖሊስ ዝገልጹ ድማ ውሑዳት ኣይኮኑን። ቂምታ ይንኣስ ይዕበ ከም ርስሓት ወይ መርዚ ናይ ሓንጎል ተራእዩ ብእዋኑ ክእለን ክፍወስን ጥራይ እዩ ዝግባእ። ምኽንያቱ ምስ ሰባት ዘለካ ዝምድና ዘበላሹን ኣብ ሓዳርካ፣ ጥዕናኻን ኩነታት ስራሕካን ዕንወት ዘብጽሕን ስለ ዝኾነ። ግዳይ ናይ ዘይተደለዩ ሳዕቤናት ከይትኸውን ከኣ ኣብ ኣእምሮኻ እወታውያን ኣተሓሳስባታት ከተማዕብልን ካብ ኣሉታዊ ተግባራት ነጻ ክትከውንን የድሊ። ርግጽ እዩ፣ ምስ መጻምድትኻ፣ መሳርሕትኻ፣ ጎረቤትካ ወዘተ ዘይተጸበኻዮ ግጭት ወይ ምስሕሓብ ከጋጥመካ ይኽእል እዩ። ነዚ ግና ሸለል ብምባል ክትሓልፎ እዩ ዝግባእ። ምኽንያቱ ጽልኢ ወይ ቂምታ ክሳራ እምበር ረብሓ ስለ ዘይርከቦ። ናይ ስነ ልቦና ምሁራት ኣብ ልዕሊ ሰባት ቂምታ ምሓዝ ልክዕ ከም ኣብ ውሽጥኻ እሾኽ ዳንዴር ምብቋል ገይሮም እዮም ዝገልጽዎ። መልእኽቱ ድማ ሕርኽርኽ ዘይብሉን ንጹርን እዩ። ንእሾኽ ካብ ውሽጥኻ ከየውጻእካዮ ሰላምን ቅሳነትን ክትረክብ ዘይትኽእል ምዃኑ እዩ። እቲ እሾኽ ኣብ ውሽጥኻ ስለ ዘሎን ሰባት ብግዳም ክርእይዎ ኣጸጋሚ ስለ ዝኸውንን ድማ ኣብ ምምሓው ክሕግዙኻ ኣይክእሉን እዮም። ስለዚ በቲ እሾኽ እትሳቐ ንስኻ ጥራይ ስለ ዝኾንካ ክትኣልዮ እትኽእል ከኣ ባዕልኻ ጥራይ ኢኻ። እቲ ዘቐየመካ ወይ እሾኽ ዝዘርኣልካ ሰብ ንዕኡ ቀሊል መሲሉ ክረኣዮ ስለ ዝኽእል ረሲዕዎ ቀሲኑ ይነብር ይኸውን። ንስኻ ግና ከምዚ ዝበለኒ፣ ከምዚ ዝገበረኒ እንዳበልካ ቅሳነት ስኢንካ ትነብር። ስለዚ ነዚ ሓቂ ተገንዚብካ ብምርዳእ ክትፈትሖን ሸለል ክትብልን እምበር ኣብ ኩርምትኻ ነኺስካ ሕነይ እንተዘይፈደኹ ብምባል ሕኒን ክትብል ግቡእ ኣይኮነን። ምኽንያቱ ካብ ቂምታ ዝርከብ ፋይዳ ስለ ዘየለ። ካብ መጽሔት ህዝብን ፖሊስን ዓምዲ ሕግን ሕብረተሰብን ቁጽሪ 96 ብካፒተን ምክኤል ጸጋይ ዝተዳለወ ሓለንጊ ምስራቕ በደል፣ ፈረስ ምስራቕ ከኣ ገበን ዝብል ጽሑፍ እዩ ክኸውን ተስፊት ገብረሚካኤል ከቕርቦ እዩ። ሰናይ ምክታል። ካብ ዓምድታት መጽሔት ህዝብን ፖሊስን። ጸብጻባት ዝተራእዩ ገበናት ንህዝቢ ኣብ ዝግለጸሉ ኣኼባታት ክንድዚ ገበናት ተራእዮም፣ ክንድዚ ኸኣ በደላት ተባሂሉ እዩ ዝቐርብ። ንምዃኑ ኣብ መንጎ ገበናትን በደላትን ዘሎ ፍልልይ እንታይ እዩ? ከቢድ ሳዕቤን ዘኸትሉ ወይ ኣዝዮም ነውሪ ዝኾኑ ክልኩላት ተግባራት ወይ ብሂላት ኣብ ከበድቲ ገበናት ይምደቡ። ክብደቶም ኮነ ሳዕቤናቶም ፍኹስ ዝበሉ ድማ ፈኮስቲ ገበናት ወይ በደላት ይበሃሉ። ብመሰረት እዚ ኣጠቓቕማ ኣተግበርቲ ሕጊ ገበናትን በደላትን ክልቲኦም ትሕዝቶ ወይ ክፋላት ናይ ገበናዊ ሕጊ እዮም። ንኣብነት፣ ሰብ ምቕታል ከቢድ ገበን ክኸውን ከሎ፣ ዕምበባ ወይ ጨንፈር ተኽሊ ምቕንጣብ ከኣ ከም ፈኲስ ገበን ወይ በደል ይረአ። ሓለንጊ ምልዓል በደል፣ ነቲ ፈረስ ምስራቕ ግን ገበን እዩ። ገበናት እምበኣር ኣብ ክልተ ማለት ከበድትን ሲሪየስ ኦፈንስስ ከምኡ እውን ፈኮስቲ ገበናት ፔቲ ኦፈንስስ ይኽፈሉ። በደል ንዝብል ቃል ኣብ ንኣሽቱን ዓበይትን ጉድለታት ነዘውትሮ ኢና። በዚ ኸኣ ኣተግበርቲ ሕጊ ንፈኮስቲ ገበናት በደላት ኢሎም ምጥቃሶም ግር የብለና። ሓደ ሓደ እዋን እውን ንበደል ከም መተካእታ ናይ ሲቪላዊ ጌጋ ወይ ፎልት ስለ እንጥቀመሉ ዘጋጊ እዩ። እንተኾነ ኣካላት ምኽባር ሕጊ በደል ክብሉ ከለዉ ንኣሽቱ ወይ ፈኮስቲ ገበናት ይጠቕሱ ምህላዎም ምዝካር ኣድላዪ እዩ። ጥፍኣት ወይ ጌጋ ፎልት ኸኣ ንዝወረደ ጉድኣት ብገንዘባዊ ወይ ብዓይነታዊ ምክሕሓስ ዝዕጾ ሲቪላዊ ጉዳይ እምበር ገበን ወይ በደል ኮይኑ ብማእሰርቲ ዘቕጽዕ ኣይኮነን። ፍልልይ ገበናትን በደላትን ንምንጻር ከም ቅትለት፣ ምንጻል ጥንሲ፣ ባርዕ፣ ዓመጽ፣ ጉቦን ብልሽውናን፣ ከትሪ፣ ስርቂ፣ እምነት ምጉዳል፣ ምትላል፣ ሰነዳት ምትምያን፣ ምስናዕ ባጤራ፣ መርዓ ኣብ ርእሲ መርዓ፣ ናዕቢ ወዘተ ኣብ ገበናት ይምደቡ። ከም በደላት ወይ ፈኮስቲ ገበናት ካብ ዝረኣዩ ድማ ቁማር ወይ ጠላዕ ምጽዋት፣ ብስኽራን ምዕግርጋር፣ ሰዓት ሕላፍ መስተ ምሻጥ፣ ንጎረባብትኻ ብዓውታ ድምጽን ብሕማቕ ሽታን ምሽጋር፣ ናይ ሓሶት ስም ምንጋር፣ ኣብ ዘይግራትካ ሰዊት ቀንጢብካ ምብላዕ፣ ዕምበባ ወይ ኣታኽልቲ ምምሓው ወይ ምብልሻው፣ ተጓዳእቲ እንስሳታት ብጥንቃቐ ዘይምሓዝ፣ መጽዓኛ ቆሲሉ ከሎ ምጽዓን፣ ሰኣን ምስትውዓል ንሓላፊ መንገዲ ብረሳሕ ማይ ምግጫብ ወዘተ ምጥቃስ ይከኣል። ሓደ ዝኣርእስቶም ገበናዊ ተግባራት እውን ብገበንን በደልን ተኸፋፊሎም ይቐርቡ እዮም። ንኣብነት፣ ብዓይኒ ከቢድ ገበን ዝረኣዩ ምትምያን ሰነዳት ኣለዉ። ገበናዊ ሕጊ ዓንቀጽ 393። ከም በደላት ዝረኣዩ ምትምያን ሰነዳት እውን ኣለዉ። ገበናዊ ሕጊ ዓንቀጽ 738። ብዓይኒ ከቢድ ገበን ዝረአ ማህረምቲ ወይ መጽፋዕቲ ኣሎ። ገበናዊ ሕጊ ዓንቀጽ 544። ብበደል ዝረአ ጠፍ ምባል ከኣ ኣሎ። ገበናዊ ሕጊ ዓንቀጽ 794። ጸርፍን ጸለመን እውን ገለ ክፋሎም ብከቢድ ገበን ማለት ብገበናዊ ሕጊ ዓንቀጻት 580 ክሳብ 583 ዝረኣዩ ክኾኑ ከለዉ፣ ገሊኦም ከኣ ብዓንቀጻት 796 ክሳብ 797 ዝረኣዩ ቀለልቲ ዘለፋን ምንሻውን እዮም። ንገበናት ኣብ ከበድትን ፈኮስትን ወይ በደላት ከፋፊልካ ምርኣይ ዘለዎ ዕዙዝ ኣገዳስነት ንምርዳእ ነዞም ዝስዕቡ ምጥቃስ ይከኣል። ሓደ፣ ገበናት ከከም ክብደቶም መቕጻዕቲ ክምደበሎም የኽእል። ክልተ፣ ኣብያተ ፍርዲ ከበድቲ ገበናት ዝረኣዩን በደላት ዝረኣዩን ንምክፍፋል የኽእል። ሰለስተ፣ ኣብ መደበራት ፖሊስ ቀይድን ማእሰርትን ንገበናት ከከም ክብደቶም ንምምሕዳር የኽእል። ኣርባዕተ፣ ብዝሒ ቅዩዳት ንምቕናስ ይሕግዝ። በደላት ዝፈጸሙ ብቐሊል ውሕስና ወይ ብዘይ ውሕስና ስለ ዝልቀቑ ወይ ብኣጋ ተቐጺዖም ስለ ዝፋነዉ። መጠን መቕጻዕቲ ገበናትን በደላትን ክፈላለ ግድን እዩ። ገበናት ካብ ናይ ኣዋርሕ ማእሰርቲ ክሳብ ናይ ሕልፈት ማእሰርቲ ወይ ብሞት ከቕጽዑ ከለዉ፣ በደላት ወይ ፈኮስቲ ገበናት መቕጻዕቶም ካብ ናይ መዓልታት ማእሰርቲ ክሳብ ናይ 3 ኣዋርሕ ማእሰርቲ፣ ብገንዘብ ድማ ካብ 300 ናቕፋ ዘይበዝሕ እዩ። ብዘይካዚ፣ ከቢድ ገበን ፈጺሞም ዝተቐጽዑ፣ ዘይከም ብበደላት ዝተቐጽዑ፣ ማእሰርቶም ድሕሪ ምፍጻሞም ንነዊሕ ወይ ንሓጺር ግዜ ዝጸንሕ ዝተገፈፈ መሰል፣ ንኣብነት፣ ኣብ ምርጫ ካብ ምድማጽን ናይ ስራሕ መዝነት ካብ ምቕባልን ምኽልካል፣ መሰል ኣቦነት ወይ ኣደነት ምንፋግ፣ ሕጊ ዝጠሓሰ ትካል ምዕጻው ወይ ካብ ሞያዊ ንጥፈታት ደው ምባል ወዘተ ክውሰነሎም ይኽእል እዩ። ገበናዊ ሕጊ ዓንቀጽ 122 ከምኡውን ዓንቀጽ 713 እዝባር 1 ረአ። ገበንን በደልን ኣቀራርብኦም ኣብ መስርሕ ፍርዲ እውን ይፈላለዩ እዮም። ገበናት ብኣኽባር ሕጊ ግቡእ ክሲ ከይተዳለወሎም፣ ተኸሳሲ ኣብ መጋባእያ ከይቀረበን ከይተኸላኸለን ፍርዲ ወይ ውሳነ ኣይወሃብን እዩ። ተኸሳሲ ኣብ ዘየለወሉ ፍርዲ ዝወሃበሎም ውሱናት ብሕጊ ዝተገልጹ ገበናት ምህላዎም ከይዘንጋዕና ማለት እዩ። ኣብ በደላት ግን መስርሕ ክስን ፍርድን ብሓጺር መንገዲ ክፍጸም ይከኣል እዩ። ንኣብነት፣ ተኸሳሲ ብበደል ምኽሳሱ ዝገልጽ መጸዋዕታ እንተተቐቢሉ፣ ነቲ በደል ዝኣምነሉ እንተኾይኑ፣ ምቕባሉ ኣብቲ ዝተቐበሎ መጸዋዕታ ጽሒፉን ፈሪሙን ናብ ቤት ፍርዲ ክመልሶ ይከኣል። ቤት ፍርዲ መቕጻዕቲ ገንዘብ እንተወሲኑሉ፣ በደለኛ ኣብ መጋባእያ ቤት ፍርዲ ከይቀረበ እተን መቕጻዕቱ ከፊሉ ክገላገል ይኽእል እዩ። ኣተግበርቲ ኣካላት ኣሃዛዊ ጸብጻብ ኣብ ዘቕርብሉን ኣስተምህሮ ኣብ ዝህብሉን እዋናት፣ ንገበናት ጸርፊ፣ ጸለመን ምፍርራህን ከም በደላት ማለት ንኣሽቱ ገበናት ክሰርዕዎምን ክገልጽዎምን ይስማዕ እዩ። ምናልባት ኣዝዮም ዝውቱራትን ካብ መዓልታት ክሳብ ናይ ኣዋርሕ ማእሰርቲ ጥራይ ዘቕጽዑ ካብ ምዃኖም ዝነቐለ እዩ ዝኸውን። እንተኾነ፣ ጸርፊ፣ ምጽላምን ምፍርራህን ምድቦም ብመሰረቱ ምስ ከበድቲ ገበናት እዮም። ምኽንያቱ ኸኣ፣ ጸርፍን ጸለመን ገበናት ኣንጻር ሰብኣዊ ክብረት፣ ምፍርራህ ከኣ ኣንጻር ሓርነትን ቅሳነትን ሰባት ዝፍጸሙ እዮም። ሓቂ እዩ፣ ገበናዊ ሕግና ከም ከቢድ ጸርፍን ጸለመን ዘይረኣዩ ፈኮስቲ ቃላት፣ ዘለፋ ወይ ምንሻው ተባሂሎም ከም በደላት ማለት ንኣሽቱ ገበናት ዘቕጽዑ ሕጋዊ ኣማራጺታት ቀሪቡ እዩ። ብዝተረፈ፣ ከም ዝተጠቕሰ ጸርፊ፣ ጸለመን ብቓል ምፍርራህን ምድቦም ምስ ከበድቲ ገበናት እዮም። ስለዚ ዳግመ ገምጋም ክግበረሉ ጽቡቕ እዩ። ንገበናዊ ተግባራት ከምቲ ሕጊ ከፋፊልዎ ዝርከብ ብገበንን በደልን ፈላሊና ኣብ ስራሕ እንተውዒልናዮ ጥቕሙ ዕዙዝ እዩ። መካበብያ ንምህናጽ ጎረቤቱ ካብ ዝኣከቦ ገለ ኣእማን ንዝሰረቐን ብርክት ዝበለ ንብረትን ገንዘብን ካብ መንበሪ ገዛ ዝዘመተን ብኸቢድ ገበን ስርቂ እንተመዝጊብናዮ፣ ኣብ ስርሓት መርመራ ንቕዩድ ብውሕስና ኣብ ምፍናው፣ ኣብ ምሕጻርን ምንዋሕን ግዜ ቀይዲ፣ ኣብ ምጽዓቕ ቅዩዳት ወዘተ ጸገም ዝፈጥረልና እዩ። ስለዚ፣ ኣእማን ጎረቤት ምውሳዱ ከም ኣብነት ዘቕረብናዮ ተግባሩ ብበደል ተራእዩ ብዝምጥን ቀይድን መርመራን ክስን መቕጻዕትን ክተሓዝ ንፍትሒ ጥራይ ዘይኮነ ንኣሰራርሓ ኣገዳሲ እዩ። ንኣብነት፣ ንስርቂ ይዕበ ይንኣስ ከም ከቢድ ገበን እንተርኢናዮ፣ ከፍርዶ ስልጣን ዘለዎ ፍሉይ ቤት ፍርዲ እዩ። ንኣሽቱ ስርቂ ግን ብኮማዊ ቤት ፍርዲ እዮም ክረኣዩ ጸኒሖም። ንኣሽቱ ስርቂ ዝበሃሉ ብዓንቀጽ 805 ክሳብ 807 ናይ ህዝቢ ወይ ናይ ውልቂ ሓመድ፣ ሑጻ፣ እምኒ፣ ዕንጸይቲ፣ ሳዕሪ፣ ሓጹር ምውሳድ፣ ዝሩእ እኽሊ ወይ ፍረታት ሞንቂስካ ምውሳድ፣ ንዕለቱ ዝብላዕ ወይ ዝጠቅም መግቢ ወይ ቀንጠመንጢ ንብረት ምስራቕ ወዘተ የጠቓልል። ምፍልላይ ገበንን በደላትን ንኣመሰራርታ ክስን ምውሳን መጠን መቕጻዕትን ጥራይ ዘገድስ ይምሰል እምበር፣ ካብ እዋን ቀይድን መርመራን ጠመተ ክረክብ ንኣተሓሕዛ ቅዩዳት ጻዕቅን ጸቕጥን ስርሓት ኣብ ምቅላልን ንሕጊ ብልክዕ ኣብ ምትግባርን ጠቓሚ እዩ። ሓንቲ ከም ሓሙስ ኢኺ። ንሕና ንበናልኪ፣ ንሕና ንኾነልኪ። መታን ንኽትኮኒ ከምዛ ሕልመይ፣ ንሕና ንኾነልኪ። መታን ንኽትኮኒ ከምዛ ሕልመይ። ኣብ ዝባንና ደይብ ክበርኽልና፣ ንሕና ንዓኺ ከልከልና። ኣታ ዓደየ ዕበይና ንስኺ፣ ክዕድምየና ልዕሊ ኩሉ ክትኮኒ። ኣቲ ኤሪትራ ልዕሊ ኩሉ ክትኮኒ። ኣቲ ኤሪትራ ልዕሊ ኩሉ ክትኮኒ። ኤረና፣ ኤረ፣ ኤረና፣ ኤረ። ሓቦት ትብለ ጌና፣ ጌና። ሰብ ክትኮኒ ከምቲ ሕልና ኪድና ይንኺና። ኣቲ ኤሪትራ በቲ ደደልዮ፣ በቲ ጉዕዞና። ክብል፣ ክብል፣ ክብል እየ ዝደሊ፣ እልፊ ትርፊ ስምኪ ንስኺ ክትኮኒ። ክብል፣ ክብል፣ ክብል እየ ዝደሊ፣ እልፊ ትርፊ ስምኪ ንስኺ ክትኮኒ። ኣብ ሰማያት ዝቕልሞ ስምኪ፣ ትኸድዮ ሰዓት ናይ ህዝብኺ፣ በጺሕክዮ ናይ ስልጣነ በሪ፣ ብዕድሜና ንስኺ ንበሪ። ኤሪትራና ሓድግና ናንዲኺ፣ ኤሪትራና ሓድግና ናንዲኺ። ኤረና። ሕሉበይ ንጹፈይ፣ ኤረና። እካ ዓይኒ በርከይ፣ ኤረና። ሓንቲ ከም ሓሙስ ኢኺ፣ ኤረና። ንሕና ንለናልኪ፣ ኤረና። ሓንቲ ከም ሓሙስ ኢኺ፣ ኤረና። ንሕና ንለናልኪ፣ ንሕና ንኾነልኪ። መታን ንኽትኮኒ ከምዛ ሕልመይ፣ ንሕና ንኾነልኪ። መታን ንኽትኮኒ ከምዛ ሕልመይ፣ ኤረና። ሕሉበይ ንጹፈይ፣ ኤረና። እካ ዓይኒ በርከይ፣ ኤረና። ሓንቲ ከም ሓሙስ ኢኺ፣ ኤረና። ንሕና ንለናልኪ፣ ኤረና። ሓንቲ ከም ሓሙስ ኢኺ፣ ኤረና። ንሕና ንለናልኪ፣ ኤረና። ሕሉበይ ንጹፈይ፣ ኤረና። እካ ዓይኒ በርከይ፣ ኤረና። ሓንቲ ከም ሓሙስ ኢኺ፣ ኤረና። ንሕና ንለናልኪ፣ ኤረና። ሓንቲ ከም ሓሙስ ኢኺ፣ ኤረና። ንሕና ንለናልኪ። ክቡራት ሰማዕቲ ድምፂ ፖሊስ፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብዚ ንፍርቂ ሰዓት ዝጸንሐ መደባት ኣብ ምድላውን ምቕራብን ምሳኹም ዝጸናሕና ካፒቴን ብርሃን ዘካርያስ፣ ኤርምያስ ኣስፋ፣ ተስፊት ገብረ ሚካኤል፣ ሙሴ ኪዳነ፣ ዓወት ዓመ፣ ኣቤል ኣብርሃም፣ ብወገን መዋሃድን ቴክኒክን ድማ ሻይ ተመልሶ ብምዃንና ሰላም ቅነ። ህዝቢ ተቐኒቱ ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።